سلام كبرات تخاتلتي داسني اكسترا نحجي ابز تدالو زيناتات اب صومال مسراويت ايثيوبيا زدقف سلامو سلف مكيادون نغبص استقاومو بوليتيكانياتات كاب سلطانهم اليومن غبصي نابي ايثيوبيا زقنعه حليفاتو زلام متنققتا بريزيدنت تشاينان ايرتران ركب مغبارهم ابدوبات سودانن ايثيوبيان زغاطمه كويناتن سودان نتدب غزياو خدعصو موسانان كالن زطقال خونيو ابزا چانل دما ناي وتر تخاتلتني مخان سبسكرايب كتغبرون نتناي دول ملكت كطوقن بخبري يعدمكم أبهاجر الصومال بركز ولا أبالات بايتون لعلو السبب سلطانة هاجرن نتي بمنقصة هاجر مسجبس استجبره وتهدروا شركة بمقوام مجلس يهبولو أبزلو وان حجد ما حدا أبال بيت مخرج خانة بريزيدنت تهاجر فلوي الأخ تعنان أما جبان زبل شمت توهيب وزن برا بعد سلطان كاب سلطانه كم زئلا تغير لا سراويت جبسي مسمشارق تحابيرو ناب صومال كياتو زقاوم مجلس ذهبه أبال بايتو زوبادو معرب عبد الرشيد محمد نورجيلاي كابتب بريزيدنت تهاجر استمززلو فلوي الأخ تعنان مجاجبان كاب سلطانه تقالي لا بريزيدنت الصومال حسن شيخ محمود تفولي الوقت عنانا مجاجبان غير شيء موزن بره ابال بايتو كاب سلطانه تقالي مهلاو ابزفلط ولا مغلصي زيغاتا تهاجر لولاونت هاجرو نمحلاو دو كبلو صاوعيت اقريبو بريزيدنت الصومال حسن شيخ محمود بسنبت ابزهبو مغلصي تفولي الوقت عنانا مجاجبان دحرتي ذهبوا مغلص كاب سلطانهم كمز اللي افليتو دو معراب صومال حنت قبتن مسيتي بياز الداوبا زوباتات صومال مخانه يفلط ابزوان اتن مسيتي بياز الداوبا زوباتات صومال زبزحو كابل على سبب سلطانن موفار سراويت ግብጽ ዝቃወሙ ዘለው ኮይኖም موصا سراويت ኢትዮጵያ ካብ ሃገሮም ድማ ነቲ ኣብ ዘባታቶም ተገቲኡ ጸንሐ መስፍሕፋሕ አልሸባብ ዘጋድት ክኸውን ይኽእል በመባል ምስ ፌደራላዊ መንግስቶም ኣብ ተፋጠጥ እዮም ዘለው ካብቶም ተቃውሞም ዝገለጹ እዚ ሕጂ ፍሉይ ልኡኽ ኣመጋገባን ጥዕናን ሶማል ኮይኑ ብፕሬዝዳንት ተሃገር ተመዚዝ ዝነበረ ኣባል ባይቶ እቲ ሶማልን ግብጽን ገይሮንኦ ዘለዋ ወታደራዊ ሰምዕ ኣብ ሓደገኛ ኩነታት የእትወና ኣለዎ ዝብል እምነት ከም ዘለዎ ክገልጽ እንከሎ ጉዳይ ኣባይ ከኣ ኣብ መሬት ሶማል ከመጽን ኣብ ቀርና አፍሪካ ድማ ካልእ ኩናት ከመጽ ከም ዝኽእልን መጠንቀቕታ ይሂቦ መሪሕነት ሃገር ንህዝቢ ኣብ ግጭትን ኩናትን ከሳተፍ የብሎን ተጋራጨው ሃገራት ናብ መሬትና ኣምጺና ከነዋገ የብልና በመባል ምምጻእ ሰራዊት ግብጽ ናብ ሶማል ንስ ኢትዮጵያ ኣብ ቀጥታው ተፋጠጥ የትዩ ኣብቲ ከባቢ ኩናት ከይልዓል ስግኣቶም ምዃኑ ይገልጾ መንግስቲ ሶማል ምስ ግብጽ ዝገበሮ ሰምዕ ካብ ንዞባ ደቡባዊ ምዕራብ ዝውክሉ ኣባላት ባይቶ ጥራይ ዘይኮነ ተቃውሞ ገጢሞ ዘሎ ማዕከናት ዜናት ሃገር ከም ጽብጽኦ ነበርቲ ኣብ ዞባ ደቡብ ምዕራብ ትርከብ ከተማ حضرون نتوم الصوماليا اب مساغاغر تلوخ حبرت افريقيا زغلغلو سراويت ايثيوبيا زلوم دغف اريوم كم زلوم تحبيرو حزبي اب غودانات وصي اب زغور سلفي نمساغاغر تلوخ حبرت افريقيا وكيلو اب صومال زوافر حدش عقاب سلام حبرت افريقيا سراويت ግብጽ زكاتته كخون يبلو بمباليم تقاومهم زسمعو ازي كم زيلن كل دما ግብጽ بسنكتي ايثيوبيا ابروبا اباي تهانصو زلا قدب وحسنت ماين مرغاص ادلاي سغم تكوسد مسل አለን ይላ መንግስት ግብጽ እነዚ ዘፍለጠ በመንገድ ሚኒስትር ጉዳያት ወጻእን መስኖን ተሃገር ዶክተር በድር አብዱላሂ አቢላ ናባይቶ ጸታ ወደ ሕብራት ሃገራት ኣብዝላ አኸቶ ደብዳቤዮ እቲ ሚኒስትር በሰንበት ሓደ መስከረም 2024 ና ፕሬዝዳንት ባይቶ ጸታ ወደ ሕብራት ሃገራት ኣብ ጽሐፈ ደብዳቤ ግብጽ ነቲ ኢትዮጵያ ኣብ ገደብ ሕዳሰ ተኸተሎ በይናው ፖሊሲ ሙሉ በሙሉ ከም ዘይተቀበለ ይገልጹ ግብጽ ኣብ ሶማሊያ ወታደራዊ ወፍረድ ድሕር ምግባራ ኣብ ዘዋን ኣብ ቀርና አፍሪካ ሓድሽ ወጥረ ሰፊና ኣብ ዘለዎ ልዋንያ ነዚ ደብዳቤ لإخا زلا دحرتي اب قرب اوان امونغو ግብጽን ሶማልን ዝተገብረ ወታደራዊ ሰምዕ ግብጽ ሰራዊታ ኣብ ሶማሊያ ከም ዘዋፈረት ይገልጽ ነሲዒቡ ኢትዮጵያን ሶማሊላንድን ሰራዊት ግብጽ ምውፋሩ ነረጋትን ድሕነትን ሶማሊያን መላእ ቀርና አፍሪካን ዘሻቀል ምዃነ መግለጽን ይዝከር ሚኒስትሪ ጉዳያት ወጻኢ ኢትዮጵያ ወታደራትን አጽዋርን ዝጻና ክልተ ነፈርቲ ውግ ግብጽ ናመቃዲሾ ድሕር ምእታውን ኣብ ዘውጻ መግለጺ መንግስቲ ሶማል ነቲ ዞባ ክህውኹም ዝደልዩ ናይ ደገ ኃይልታት ይሰርሓሎ ኢሉ ከሰስ ተሰሚዑ ነይሩ ኢትዮጵያ ምስታ ካብ ሶማሊያ ተነጺላ ናጽነታ ዘአወጀት ሶማሊላንድ ሰምዕ ካብ እተፈረም ነድሓር ምሕዝነት ሶማልን ኢትዮጵያን ኣዝዩ ከም ዝሓርፈፈ ይፍለጥ እቲ ኢትዮጵያ ምስ ሶማሊላንድ ዝገበረቶ ሰምዕ ከኣ ሶማል ልዕላውነተይን ግዝኣታዊ ሓድነተይን ዝጥሕስ ይክትብል ተቃውሞ ከተሰምዕ ከላ ሓድሽ ሽርክነት ልምድላይ ገጻ ናብ ካይሮ ከተዘውር ተራእያ ሚኒስትሪ ጉዳያት ወጻኢ ግብጽ ዝመርሕ ዘሎ ዶክተር በድር አብዱልዓጢ ኣብቲ ናባይቶ ጸታ ወደ ሕብራት ሃገራት ዝጽሐፈ ደብዳቤ ቀዳማይ ሚኒስትር አብይ አሕመድ ኣብ ቀረባ እዋን ሓምሻይ ዙር ምምላእ ማይ ገድብ ሕዳሰ ዕላወ ከም ዝገበረ ጠቂሱ በተወሳኺ ኣብ ደብዳቤኡ ኢትዮጵያ ነቲ ኣብ 2015 ምስ ሱዳንን ግብጽን ዝበጽሐቶ ሰምዕ ከምኡውን ዓለም ለኻዊ መትከላት ሕግን ባይቶ ጸታን ኣብ 2021 ነዘውጽ መግለጽን ብምጥሓ
ብሓስ 50 ዙር መምላእ ማይ ከም ዘካየደት እውን ከሲሱሎ እዚ ተግባራት ኢትዮጵያ ምስ ጎረባብቲ ሃገራት ተፈጥሮ ንዘላ ጸገማት መርኣያ ይክብል ድማ እቲ ሚኒስተር ኣብ ደብዳቤኡ ጠቒሱሎ ግብጽ ህላውኣ ንምክልኻል ረብሓ ህዝባ ንምሕላውን ብመሰረት ቻርተር ውድብ ሕቡራት ሃገራት ኩሉ ዓይነት ስጉምታት ክትወስድ ድልውቲ ያከብልውን ሚኒስትር ወጻኢ ጉዳያት ግብጽ መፍራሕ ዝዓይነቱ መግለጺኡ ኣብ ደብዳቤኡ ኣስፊሩ ዘሎ ኣብ ክልል ኣምሓራ አንጻር መንግስቲ ፌደራል ዝዋግኡ ዘለዉ ሓይልታት ፋኖ ኣብቲ ካብ ኢትዮጵያ ናብ ሱዳን ዘሰጋግር ገላባት ተባሂሉ ዝፍለጥ ደቡባዊ ከባቢታት ነቲ ብሸነኽ ኢትዮጵያ ዘለዉ ከባቢታት ድሕሪ ምቁፅጻሮም ሰበስልጣን ሱዳን ንመስመር ገላባት ከም ዝዓፀውዎ ሱዳን ትሪቢዩን እትበሃል ማዕከን ሓቢራ እታ ማዕከን ዘርጊሓቶ ኣብ ዘላ ዜና ሎሚ ሰኒ ዕጡቃት ፋኖ ነቲ ኣብ መስመር ገላባት ብወገን ኢትዮጵያ ዘሎ ከባቢታት ኣብ ትሕቲ ቁፅሮም ከም ዘእተውዎ ሰበስልጣን ሱዳን ከዓ እቲ ኣብቲ ደቡባዊ ከባቢታት ብወገን ኢትዮጵያ ዝተኻየደ ኩናት ንፀታዊ ውሕስነት ከባቢ ሓደገኛ ኢሎም ድሕሪ ምግምጋሞም ነቲ መስመር ናይ ዶብ ከዓጽዎ ከም ዝወሰኑ ተገሊጹ ዘሎ ብሰንኪ ምዕጻው መስመር ገላባት ድማ እቲ ኣብ መንጎ ኢትዮጵያን ሱዳንን ክካየድ ዝጸንሐ ንግዳዊ ንጥፈታት ንግዚኡ ጠጠው ክብል ተገዲዱ ምህላው እውን ተሓቢሩሎ ብመሰረት እዛ ሱዳን ትሪቢዩን እትበሃል ናይ ሱዳን ማዕከን ዕጡቃት ፋኖ ኣብ መስመር ገላባት ብወገን ኢትዮጵያ ኣብ ከባቢታት መተማ ዮሃንስ ቦታ ከም ዝተቆጻጸሩን ኣብቲ ዝነበረ ኩናት ከዓ ሓይልታት ፋኖ ኣጽዋሮም ዝመንጠልዎም ገለ ኣባላት ፌደራልን ኣባላት ፖሊስ ፌደራልን ሰበስልጣን ዳርፍ ናብ ሱዳን ክሰግሩ ከም ዘፍቀደሎምን ዕጡቃት ፋኖ ድማ ኣብቲ ኩናት ዝተኻየደሉ ከባቢ ኣብ መንጎ ዝተቐርቀሩ ሱዳናውያን ናብ ሃገሮም ክምለሱ ከም ዘፍቀዱ እታ ማዕከን ጽሒፋላ ኣብቲ ካብ ዝመጽእ ረቡዕ ጀሚሩ ኣብ ቤጂን ርእሰ ከተማ ቻይና ክካየድ መደብ ተታሒዙሉ ዘሎ ታሽዓይ መድረኽ ምትሕባር ቻይናን ኣፍሪቃን ንምስታፍ ናብ ቻይና ዘምርሐ ፕሬዝደንት ኢሳያስ ምስ ፕሬዝደንት ሃገረ ቻይና ሺ ጂንፒን ሎሚ ሶኒ 2 መስከረም 2024 ከም ዝተራኸበ ቻይናዊ ማዕከን ዜና ሽንህዋ ሓቢሩ እቲ ኣብ ቤጂን ዝተገብረ ርክብ ኣብ ክልታዊ ጉዳያት ዘተኮረ ከም ዝነበረ ብማዕከናት ዜና ቻይና ተገሊጹሎ ብወገን ኤርትራ ተዘርጊሑ ኣብ ዝነበረ ዜና ኢሳያስ ኣብዚ ታሽዓይ መድረኽ ምትሕባር ቻይናን ኣፍሪቃን ንምስታፍ ቀደም ድሕሪ قطريو ناب تشاينا زغنعه منغو تشاينا افريكان زلو محزنتن شركنتن نمحيال علامه غيرو اب 2000 عام تمرز تجمره ازي مدرخ متحبارن تشاينا افريكان زبحال مدب منغو تهاجرن اهغور افريكان حبراو لمعتاو متحبار ام عبايزه تكوريو ابناي لو معمد تاشعاي مدرخ متحبار تشاينا افريكان بجكا مرحت هاجرات اب ومبر كوميشن حبرت افريكان موسى محمد فكي كساتف مخانه تغليص زلو خوينو بخالو وغندما وانا صحافي ودو حبرت هاجرات انطونيو غوتيريز كان فولي غاشا خوينو ابتو على كساتف مخانو تحبيرلا زرزرتي امونغو مرحتي ايرتران تشاينان تغير زلو ركب ابزغصل زيناتات كزرغح خوينو ايرتران تشاينان اب عدنا هنصا تحت قرصن كالص صلاتاتن متحغازن شركنتن زصنحم مخانو يفلط ابزحلفه ورح غنبوتون مرحتي كلتين هاجرات قدما يركبهم اكايدهم زنبرو خوينم ابتنا يشعركم بريزيدنت تشاينا حبراو طقم زلو متحغاز نمدنفعن بمنقدي كم تشايناو تبغسو بيلت اند رود تشاينا افريكا ناي متحغاز فورم كومون طمته سلامن لمعاتن قرن افريكا زتبهالو زتفلالي تبغسوتات تشاينا مس ايرترا ختصرح دلوت ياكبل قال اتينيريو نحجز تدالو الزيناتات ازينيرو بكالك سب نرغب سلام نعخم